ካብ መጽሓፍቲ ካልኣይ ኮነና ብሉይ ኪዳን መጽሓፍ ጥበብ ሰሎሞን ምዕራፍ 15 ሓቀኛ ኣምላኽ ዘላለማዊ ህይወት ይህብ። ንስኻ ግና ኣምላኽና ንኩሉ ፍጥረት ብምህረት እትገዝእ ሕያዋይን ሓቀኛን ሕጉስን ኢኻ። ሓጢኣት እኳ እንተገበርና ሓያል ምዃንካ ንኣምን ኢና፣ ገና እውን ናትካ ኢና። ግና ኸ ናትካ ናይ በይንኻ ምዃንና ደጊም ሓጢኣት ኣይንገብርን ኢና። ከመይ ንዓኻ ምፍላጥ ፍጹም ጽድቂ እዩ፣ ሓይልኻ ምፍላጥ ድማ ናይ ዘይመውት ህይወት መሰረት እዩ። ብብልሓት ሰብ ብዝተገብረ ብዝኾነ ክፉእ ነገርን ብኽኢላታት ብዝተቐብአ ከንቱ ነገርን ወይ በብበይኑ ዓይነት ሕብርታት ብዝተሸለመ ጣዖትን ኣይሰሓትናን። እዚ ትርኢት እዚ ናይቶም ዓያሹ ኣሕዛብ ስምዒት ኣለዓዒሉ ነቲ ምዉትን ህይወት ዘይብሉን ምስሊ ከም ዝብህግዎ ይገብሮም። ከምዚ ዝበለ ዝገብር ሰብ ኩሉ ወይ ዝብህጎ ወይ ዝሰግደሉ ምስ ሓደ ክፉእ ነገር ተዓሪኹ ከም ዘሎ የርኢ። ተስፉ ናብኡ እንተደኣ ገይሩ ከዓ እቲ ዝግቦ ክረክብ እዩ። ብመሬት ዝተሰርሑ ጣዖታት ምስጋድ ዕሽነት እዩ። ሓደ ሰራሕ መሬት ልስሉስ መሬት ወሲዱ ኣብ ጥቕሚ ወዲ ሰብ ዝውዕል ኣቕሑ ብጥንቃቐ ይሰርሕ፣ ኣብ ቅርጹ ኸ ይህቦ። ካብቲ ዝሰርሖ ገሊኡ ኣብ ጽቡቕ መዓላ ይውዕል፣ ገሊኡ ኣብ ሕማቕ። ግናኸ ንኹሉ ብሓደ ዓይነት መሬት እዩ ሰሪሕዎ፣ ኣሰራርሑኡ እውን ሓደ እዩ። ነቲ ዝሰርሖ ኣቕሓ ድማ ኣብ ምንታይ ኣገልግሎት ከም ዝውዕል መዲቡ ዝሰርሖ ባዕሉ እዩ። እዚ ሰብ እዚ ቅድሚ ቁሩብ ግዜ ካብ መሬት ዝተሰርሐ እዩ። ድሕሪ ቁሩብ ግዜ ድማ ነታ ተለቂሕዋ ዝነበረ ነፍሲ ክመልሳ ምስ ተገደደ ናብታ ዝተፈጠረላ መሬት ክምለስ እዩ። ንሱ ወዲ ሰብ እዩ፣ ግና ካብቲ ንዓተሩ ዝሰርሓሉ ሓደ ዓይነት ልስሉስ መሬት ከንቱ ዝኾነ ጣዖት ክሰርሕ ሓይሉ ከንቱ የጥፍእ። ዕድሚኡ ሓፂር ክኸውን እዩ፣ ቀልጢፉ ከዓ ክመውት እዩ። እዚ ግና ኣይግድሶን። ምስቶም ብወርቅን ብሩርን ብኣስራዝን ኣቑሑ ዝሰርሑ ክወዳደር ይደሊ፣ ከምቲ ናቶም ከዓ ኣቑሑ ይሰርሕ። በቲ ዝሰርሖ ኣቑሑ ኣዝዩ ይሕበል፣ ግናኸ ኩሉ ግዜ ኣምሲሉ እዩ ዝሰርሕ። ልቡ ስራሓት ሓመኩሽቲ እዩ፣ ተስፍኡ ካብ ርስሓት ዝሓሰረ እዩ። ህይወቱ ድማ ካብቲ ዝሰርሓሉ መሬት ዝሓሰረት እያ። ከመይ ንሱ ነቲ ቅርጺ ሂቡ ዝፈጠሮን ነቲ ትንፋስ ህይወት ኡፍ ዝበለሉን ህያው መንፈስ ዝሃቦን ኣምላኽ ክፈልጥ ከቶ ኣይከኣለን። ንህይወት ሰብ ልክዕ ከም ፀወታ ከም ሓደ ትርፊ ዝረኽቦ ዕዳጋ ገይሩ ይሓስቦ። ንሱ ኩሉ ሰዓት ብዝተኻእሎ መጠን ብመገዲ ክፋት እውን ይኹን ገንዘብ ክድልብ እዩ ዝደሊ። እዚ ብሓደ ዓይነት መሬት ጣዖታትን ሰባሪ ኣቑሑትን ዝሰርሕ ሰብ ክሓጥእ ከም ዘሎ ካብ ኩሉ ሰብ ብዝበለፀ ይፈልጥ እዩ። መቕጻዕቲ ግብፃውያን ኦ ጎይታ፣ እቶም ካብ ኩሎም ኣሕዛብ ኣዝዮም ዝዓሸውን ካብ ህፃን ዝናእሰ ኣእምሮ ዝረኣዩን ግና እቶም ንህዝብኻ ጨቆኑ ጸላእቲ እዮም። ሽሕ እኳ ጣዖታት ብዓይኖም ክርእዩ ዘይክእሉ፣ በፍንጮኦም ከተንፍሱ ዘይክእሉ፣ በእዛኖም ክሰምዑ ዘይክእሉ፣ በጻብዖም ክድስሱ ዘይክእሉ፣ በኢጋሮም ክስጉሙ ዘይክእሉ እንተኾኑ ኣረማውያን ጣዖታት ኣምለኽቲ እዮም ኢሎም ይሓስቡ ነበሩ። መንፈስ ተለቂሑ ዝነብር ሰብ እዩ ዝሰርሖም። ማዕረ ወዲ ሰብ ዝኾነ ጣዖት ክሰርሕ ዝኽእል ሓደ እኳ የልቦን። ነፍሲ ወከፍ ሰብ ቀልጢፉ ወይ ደንጉዩ ክመውት እዩ። ዝንሱ በታ እኪት ኢሉ ዝሰርሖ ግና ካብ መጀመርቱ መውት እዩ። ንሱ ንገዛ ርእሱ ካብቲ ሰግደሉ ይሓይሽ፣ ንሱ ካልእስ ይትረፍ ህይወት ኣለዎ። እቲ ንሱ ሰግደሉ ግና ህይወት የብሉን፣ ነይርዎ እውን ኣይፈልጥን።
ከምዚኣቶም ዝኣምሰሉ ኣሕዛብ ነቶም ጽዩፋትን ብኣእምሮ ኣዝዮም ትሑታትን ዝኾኑ እንስሳውን ከይተረፈ ይሰግዱሎም። ከም እንስሳውን እንተኾነ ሰብ ክምነዮም ዘኽእል ዘብህግ ነገር የብሎምን። ኣምላኽ እኳ ንባዕሉ ነቶም ካልኦት ፍጥረታቱ ሰናይ እናበለ ክባርኾም ከሎ ጎሲዩ ዝሓድጎም እዮም። ስለዚ ድማ እዞም ህዝቢ እዚኦም ከምዚ ዝኣምሰሉ ፍጥረታት ክቁጥዑ ማዕለያ ብዘይብሎም እንስሳታት ክሳቐዩ ግቡእ ነበረ።